ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሓሙስ 15 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ሓውዮም። ኣብ መወከሲ ሆስፒታል ዞባ ደቡብ ኦክስጅን እተፍሪ ትካል ተዋዲዳ። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ጽሩይ ማይ ኣብ ገጠራት 75 ሚእታዊት በጺሑ። ኣብ ዜናታት ወጻኢ፣ ኣብ ህንዲ ኣብ ውሽጢ 24 ሰዓታት ዝተመዝገበ ልዕሊ 200,000 መልከፍቲ ኮቪድ-19 ሓድሽ ክብረ ወሰን ምዃኑ ተገሊጹ። ኣባል ሃገራት ኔቶ ሰራዊተን ካብ ኣፍጋኒስታን ጠቕሊለን ክስሕባ ከም ተሰማምዓ ሓቢረን። ኣሜሪካ ኣብ ደሴት ታይዋን እትገብሮ ዘላ ምትእትታው ብትሪ ከም እትቃወሞ ቻይና ደጊማ ኣፍሊጣ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ 15 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡብን ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ መልካፎም ተረጋጊጹ ኣሎ። ካብዚኦም ክልተ ኣብ ዞባ ጋሽ ባርካ፣ ማለት ሓደ ኣብ ተሰነይ፣ ሓደ ኣብ ጎልጅ፣ ክልተ ኣብ መንደፈራ ዞባ ደቡብ፣ ክልተ ኣብ ኣስመራ፣ ሓደ ድማ ኣብ ዓሰብ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ፣ ሓደ ኸኣ ኣብ ዞባ ዓንሰባ፣ ብጠቕላላ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,486 በጺሑ ኣሎ። 3,280 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈለዩ፣ 196 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ሚያዝያ 2021። ናብ ካልእ ዜና ምስ ንሰግር፣ ጠለብ ኦክስጅን ትካላት ጥዕና ዞባ ደቡብ ብቐረባን ውሑስን ብዝኾነ መንገድን ንምምላእ ዝዓለመ ትካል ኣብ መወከሲ ሆስፒታል ዞባ ደቡብ ተዋዲዳ ግቡእ ስርሓ ጀሚራ ኣላ። ብዛዕባ እዛ ትካልን ኣገዳስነታን ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ መወከሲ ሆስፒታል ዞባ ደቡብ ጠለብ ኣብ ኣገልግሎት ሕክምና ዝውዕል ኦክስጅን ንምምላእ ዝተዋደደት ትካል ዘድሊ ፈተነታት ክግበረላ ድሕሪ ምጽናሕ ስርሓ ብስሩዕ ጀሚራ። እታ ትካል ጠለባት ኦክስጅን ናይተን ኣብቲ ዞባ ዝርከባ ትካላት ጥዕና ኣብ ምምላእ ከይተሓጽረት ንኻልኦት ዞባታት እውን ከተቕርብ ዓቕሚ ከም ዘለዋ ክፍለጥ ተኻኢሉ ኣሎ። ኣቐዲሙ ጠለባት ኦክስጅን ናይቲ ዞባ ብሲሊንደራት ካብ ኣስመራ ይመጽእ ምንባሩ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ፣ እዛ ሕጂ ስርሓ ጀሚራ ዘላ ትካል ነቲ ጠለባት ብቐረባን ብዘይሃልክን ብምምላእ ኣብ ዝወሃብ ኣገልግሎት ስሉጥነት ከም እተውሕስ ኣብሪሁ። ቅድሚ ሕጂ ሲሊንደራት ወይ ኣጋንእ ተጻዒኑ ይመጽእ ካብ ኣስመራ ወይ እውን በዘን ኦክስጅን ኮንሰንትሬተር ካብ ዓራት ናብ ዓራት ንሕሙም እንዳንቀሳቐስካ ይወሃብ ነይሩ። ካብቲ ሓደ ወርድ ናብቲ ሓደ ወርድ ወይ ኣብቲ ኤሌክትሪክ ኣብ ጠፍኣሉ እውን ገለ ገለ ጸገማት ነይርዎ። እንተኾነ ሕጂ ግን ኣብ ዝሓለፈ ክልተ ወርሒ ብዝተኻየደ ጻዕሪ እዚ ስራሕ ሙሉእ ክኸውን ክኢሉ ማለት እዩ። ሕጂ ነብሲ ወከፍ ተሓካማይ ኣብዚ መወከሲ ሆስፒታል ዘሎ ኣብ ክፍሊ መወለዳን ዘለዋ ኣዴታት ይኹና ካብአን ዝተወልዱ ናጽላታት እውን እንተኾነ ሕጽረት ናይ ኦክስጅን ኣብ ዘጋጥመሉ እዋን ከምኡ እውን ናይ ናጽላታት ማእከል ናይ መወከሲ ሆስፒታል ናይ ዞባ ደቡብ ናይ መንደፈራ እውን ከምኡ እውን ዝተፈላለየ ክፍልታት ከም ክፍሊ ውሽጣዊ ሕማማት፣ ክፍሊ ህጹጽ ረድኤት፣ ክፍሊ ናይ ፊስቱላ፣ ክፍሊ ናይ መጥባሕቲ፣ ክፍሊ ህጻናት እውን ተጠቀምቲ ክኾኑ ይኽእሉ። ሕጂ እዚ ኦክስጅን ንምምጻእ ዝሃልኽ ዝነበረ ጉልበት፣ ካብትን ናብትን ሲሊንደራት ከተጓዓዕዝ፣ ኦክስጅን ኮንሰንትሬተር ከተጓዓዕዝ ዝነበረ ሃልኪ ሙሉእ ብሙሉእ ተወጊዱ ኣሎ ኣብዚ ሰዓት እዚ ማለት እዩ። ሕጂ እዚ እቲ ትካል ወይ እቲ መወከሲ ሆስፒታል ዞባ ደቡብ ናይ መንደፈራ ቀዳማይ ወይ ከዓ ቀጥታዊ ተጠቃሚ ናይቲ ፍርያት ኮይኑ ኣሎ ማለት እዩ። ብኻልኣይ ደረጃ ካልኦት ትካላት ኣብ ዞባና ከ ኣለዋ። 12 ንኡሳን ዞባታት ናይ ዞባና እውን ሕጂ ተጠቀምቲ ክኾና ጀሚረን ኣለዋ። እታ ትካል ብዘይካ ኦክስጅን ኣብ ሕክምናዊ መዓላ ዝውዕል ካልእ ትሕዝቶ እውን ከም እተፍሪ ዝሓበረ ዶክተር ኣማኑኤል፣ ኣገልግሎት ጥዕና እቲ ዞባ ኣብ ምምላእን ብቕዓቱ ኣብ ምርግጋጽን ዝህልዋ ተራ ብቐሊል ከም ዘይጥመት ገሊጹ። ሰለስተ ፕሮዳክሽን እዩ ዘለዋ። ኦክስጅን ኣለዋ፣ ቫኪዩም ወይ ከዓ ሜዲካል ኤር ኣሎ፣ ከምኡ ከዓ ናይትሪክ ኦክሳይድ እያ ተፍሪ። እዚ ከዓ ዝተፈላለየ በበይኑ ነናቱ ዝኾነ ኣገልግሎት ወይ መዓላ እዩ ዘለዎ። ሕጂ ካብዞም ሰለስተ እቲ ቀንዲ ንዓና ምስቲ ደረጃ ናይቲ ትካል ዝኸይድ እቲ ናይ ኦክስጅን ፍርያት እዩ ማለት እዩ። ክኢላ ሕክምና ህጻናት ዶክተር ሳምሶም ኣባይ ብግድኡ፣ ህጹጽ ሓገዝ ዘድልዮም ሕሙማት ብሓፈሻ፣ ትሕቲ ክብደትን ኣብ ዘይመዓልቶም ዝውለዱ ናጽላታት ድማ ብፍላይ ልዑል ቀረብ ኦክስጅን ከም ዘድልዮም ጠቒሱ፣ ሳላዛ ኣብ ቀጽሪ እቲ ሆስፒታል ተዋዲዳ ዘላ ኦክስጅን እተፍሪ ትካል፣ ን24 ሰዓታት ብዘይ ስክፍታ ክጥቀሙ በቒዖም ምህላዎም ሓቢሩ። ቅድሚ ሕጂ ብናይ ሓይሊ ጸሓይ ዝሰርሕ ጸዓትን ኤሌክትሪክ ክትህሉ ከላን እንዳተበራረና ኦክስጅን ዝህባ ንኣሽቱ ማሽናት ነይረናና። ሕጂ እዚ ሓድሽ ተኣታትዩ ዘሎ ግን 24 ሰዓት ልቺ ሃለወት ኣይሃለወት፣ እቲ ናይ ጸሓይ ጸዓት ተቋረጸ ኣይተቋረጸ፣ እዞም ቆልዑ እዚኦም ንሰከንድ እኳ ትኸውን ዘይቋረጽ ቀጥታ ካብዚ መንደቕ ስሒብና ንህቦም። ብሓንሳብ ንሓሙሽተ ቆልዑት ከገልግል ዝኽእል መከፋፈሊ ኣለና ማለት እዩ። ስለዚ እዚ ዓቢ ሩፍታ እዩ። ስለዚ ንሕና ካብ ሕጂ ንንዮሲ ምዩቕ ከይበልና ነዚኣቶም ንኣልየሉ በጺሕና ኣለና። ንኻልኦት ኩለን ሆስፒታላት ዞባ ደቡብ ከከፋፍል ዝኽእል እዩ። እኹል መኸዘኒ ሲሊንደራት ኣሎ። ቀረብ ኦክስጅን ኣብ ትካል ጥዕና ህይወት ንምድሓን መተካእታ ዘይብሉ እዩ ዝበለ ዶክተር ሳምሶም፣ ካብቲ ቀንዲ ምንጪ ናብቲ ሕሙማት ዝርከብሉ ክፍልታት መስመራት ተዘርጊሑ ብምህላዉ፣ ንዝህብዎ ኣገልግሎት ስሉጥን ኣድማዕን ከም ዝገብሮ ኣረዲኡ። ነቶም ተወጺዖም ዝመጹ ልዕሊ ወርሒ ዝኾኑ፣ ዋላ ዓበይቲ ከይተረፈ፣ ስጋብ እቲ ህጹጽ ረድኤት ከይተረፈ እዩ ተዘርጊሑልና ዘሎ። ናቱ መመንጨዊ ኣለዎ። እቲ ኦክስጅን ቀጥታ ኣብ መንደቕ እዩ ዝመጽእ፣ ኣብ ድለኻዮ ሰዓት ትህባ። ስለዚ ዓቢ ዓቢ ሩፍታ እዩ። ብሕልፊ ነዚ ሕጂ ነቲ ዝነበረ ተቓሊስና ኣውሪድናዮ ነበርና መጠነ ሞት፣ ሕጂ ኸኣ ኣዝዩ ንታሕቲ ከውርዶ እዩ። ሓንሳብ ሓንሳብ ቀጻሊ ናይ ኦክስጅን ምቁራጽ ክህሉ ከሎ፣ ኣብቲ ምዕባዮም ዳሕራይ ኣጸቢቑ ኣፍራዪ ዜጋ ዝኾነሉ ብልሒ ኣእምሮም ከጉድም ስለ ዝኽእል፣ ኦክስጅን ወሳኒ እዩ። ኣብ ዞባ ደቡብ ሓደ መወከሲ ሆስፒታል፣ ኣርባዕተ ሆስፒታላት፣ ሰለስተ ኮማዊ ሆስፒታላት፣ ትሽዓተ ማእከላት ጥዕና፣ 41 መደበራት ጥዕና፣ ከምኡውን ክልተ ክሊኒክ ክንክን ኣደን ህጻንን ኣለዋ። ኣብ ዞባ ደቡባዊ ቀይሕ ባሕሪ ምንጭታት ማይን ትሕተ ቅርጺ ቀረብን ንምውሓስ ብዝተሰላሰለ መደባት ተጠቃምነት ጽሩይ ማይ ኣብ ገጠራት 75 ሚእታዊት ከም ዝበጽሐ ተሓቢሩ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ቀረብ ጽሩይ ዝስተ ማይ ንምርግጋጽ ክካየድ ብዝጸንሐ ጻዕሪ፣ 75 ሚእታዊት ካብ ዓድታት እቲ ዞባ ጽሩይ ማይ ክሰትያ ከም ዝበቕዓ ተገሊጹ። ኣብ ምምሕዳር እቲ ዞባ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተስፋማርያም ዮሃንስ ምስ ኤሪና ኣብ ዘካየዶ ቃለ መሕትት፣ ቅድሚ ናጽነት ካብ ከተማ ዓሰብ ወጻኢ ትሕተ ቅርጺ ቀረብ ማይ ስለ ዘይነበረ፣ ህዝቢ ኣብቲ ብዓቕሙ ዝሰርሖ ባስካታት ማይ ዝናብ ኣዋህሊሉ ይጥቀም ምንባሩ ብምሕባር፣ ነዚ ጸገምዚ መሰረታዊ ፍታሕ ንምምጻእ ዕቱብ ስጉምትታት ከም ተወስደ ኣረዲኡ። ኣብቲ ዞባ ንዓድታት ዘራኽብ ጽርግያታት ዘይምጽንሑ፣ ፋሕ ብዝበለ ኣደዃኹና ዓድታትን ውዑይ ኩነታት ክሊማን ከቢድ ብድሆ እኳ እንተነበረ፣ ሳላ ዘይሕለል ጻዕሪ መንግስትን ሓያል ተሳትፎ ኮምን ውጽኢታውን መስተርሆ ዝፈጠረን መደባት ከም ዝተተግበረ ኣቶ ተስፋማርያም ብተወሳኺ ገሊጹ። ነቲ ፕሮጀክትታት ንምዕዋት ብዝተኻየደ ልዕሊ 200 መሃንድሳዊ መጽናዕትታትን 150 ኩዕታን 37 ብጸሓያዊ ጸዓት፣ 52 ብናይ ኢድ ፖምፓ፣ ሓሙሽተ ድማ ብሞተር ዝሰርሕ ፕሮጀክትታት ቀረብ ማይ ክዋደድ እንከሎ፣ ትሕተ ባይታዊ ማይ ኣብ ዘይተረኽቦ ከባቢታት ድማ ንነዊሕ ግዜ ማይ ክዕቅባ ዝኽእላ 50 ባስካታት ከም እተሃንጻ፣ ከም ውጽኢቱ 75 ሚእታዊት ካብ ዓድታት እቲ ዞባ ጽሩይ ማይ ክሰትያ ከም ዝበቕዓ ሓቢሩ። ዓብዪ ጠመተ ተገይሩሉ ሰፊሕ ናይ ማይ ስራሓት እዩ ተኻይዱ። ስራሕ ናይ ማይ ቀጻሊ እዩ ብዞባ። ብሕጂ ጽበየና ቀጻሊ ስራሓት እውን ኣሎ። እቲ ህዝቢ ኣብ ምዕቃብ ማይ ዝገብሮ ከማዕብሎ ዝግባእ ባህሊ ኣሎ። ነቲ ዝተዋደደ ትሕተ ቅርጺ ዝከታተሉን ዝጽግኑን ሞያውያን ኣብ ኩለን ዓድታት ብቐረባ ክህልዉ መሰረታዊ ስለ ዝኾነ፣ ኣብዚ መዳይ እዚ እውን ብዕቱብ ከም እተሰርሐ ጠቒሱ ድማ፣ እቲ ፕሮጀክትታት ነዊሕ ኣገልግሎት ክህልዎ ምእንቲ፣ ህዝቢ ኣብ ምሕደራን ተጠቃምነትን ንዘርእዮ ዘሎ ውሕሉል ኣገባብ ብዝለዓለ ክደፍኣሉ ኣዘኻኺሩ። ዋና ዳይሬክተር ክፍሊ ህንጻዊ ልምዓት ዞባ ደቡባዊ ቀይሕ ባሕሪ ኣቶ ተስፋማርያም ዮሃንስ ኣብ መወዳእታ፣ ኣቐዲሞም ንዝተዋደዱ ፕሮጀክትታት ናይ ምስፋሕን ሓደስቲ ናይ ምውዳድን ስርሓት ገለ ካብቶም ኣብ መጻኢ ዝትግበሩ መደባት ምዃኖም ብምጥቃስ፣ ህዝቢ ተሳትፎኡ ከዕዝዝ ተላብዩ። ቤት ጽሕፈት ሕግን ስርዓትን ሓጋዝ ጽፈትን ብቕዓትን ወሃብቲ ኣገልግሎት ትካላት ንምርግጋጽ ኣብ ምቁጽጻር ንጥፈታተንን ሕጋዊ ኣካይደንን ዕቱብ ስራሕ ይሰላሰል ከም ዘሎ ገሊጹ። ሓላፊ እቲ ቤት ጽሕፈት ኣቶ ዜናዊ እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ኣብ 2020 ብዝተኻየደ ናይ ምቁጽጻር ንጥፈታት፣ 22 ትካላት ልዕሊ 20,000 ናቕፋ ዝግመት ናይ ተጠቃምነት ዕለቱ ዝወደቐ በብዓይነቱ ሃለኽቲ ሒዘን ከም እተረኽባን ሕጋዊ ስጉምቲ ከም ተወስደለንን ገሊጹ። ብዘይካዚ፣ ኣብዚ ናይ መኸተ ለበዳ ኮሮና ቫይረስ እዋን ካብ ሕጊ ወጻኢ ክሰርሓ ዝተረኽባ፣ ከምኡ እውን ከለወን የብልናን ዝበላን ዋጋታት ዘንሃራን ትካላት ንግዲ፣ ብፍላይ ድኳናት፣ ካብ ገንዘባዊ መቕጻዕቲ ክሳብ ናይ ምዕሻግ ስጉምቲ ከም ተወስደለን ኣብሪሁ። ቤት ጽሕፈት ሕግን ስርዓትን ሓጋዝ ኣብ ምክትታል ትካላትን ምውሓስ ጽሬት ኣከባብን፣ ከምኡ እውን ምቁጽጻር ናይ ተጠቃምነት ዕለቱ ዝወደቐ ሃለኽቲ ይነጥፍ። ኣብ ሓጋዝ ኣስታት 400 ትካላት ወሃብቲ ኣገልግሎት ኣለዋ። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። ኣብ ህንዲ ኣብ ውሽጢ 24 ሰዓታት ዝተመዝገበ ልዕሊ 200,000 መልከፍቲ ኮቪድ-19 ከቢድ ስግኣት ከም ዝፈጠረ ይጋዋሕ ኣሎ። ልዕሊ ርብዒ ካብዚ ሓድሽ ለበዳ ኣብ ክፍለ ሃገር ማሃራሽትራ ምዃኑ እዩ ተሓቢሩ። ትካላት ጥዕና በቲ ቫይረስ ድሕሪ ምልካፎም ብዝተሰነፉ ኣዕለቕሊቑ ከም ዘሎ ዝገለጹ ሰብ መዚ ጥዕና ህንዲ፣ ሕጽረት ቀረብ ንዝተወጽዑ ዘገልግል ኦክስጅን ኣጋጢሙ ከም ዘሎ እውን ኣረዲኦም። ቅጥዕታት ማሕበራዊ ምርሕሓቕን ተጠቃምነት ማስክን ብሰፊሑ ሸለል ተባሂሉን ተጣሒሱን ብምህላው፣ እዚ ሓድሽ ማዕበል ለበዳ ሳዕቤን ናቱ ምዃኑ እዮም ሰብ መዚ ጥዕና ህንዲ ዝሕብሩ ዘለዉ። ኣብ ህንዲ ንሻምናይ ተኸታታሊ መዓልቲ ምስ ዝተመዝገበ ክብረ ወሰን ዝሰበረ መጠን መልከፍቲ፣ ኣብ ህንዲ ጠቕላላ ቁጽሪ ብኮቪድ-19 ዝተለኽፉ ናብ ልዕሊ 14,073,000 ክብ ከም ዝበለ፣ ልዕሊ 173,000 ድማ ከም ዝሞቱ ጸብጻባት ይጠቕሱ። ህንዲ ነታ ልዕሊ 32.4 ሚልዮን መልከፍትን ልዕሊ 578,000 ሞትን ዝተመዝገበላ ኣሜሪካ ተኸቲላ፣ ብደረጃ ዓለም ካልኣይቲ ደረጃ ሒዛ ኣላ። ብደረጃ ዓለም ጠቕላላ ቁጽሪ ዝተለኽፉ ኣስታት 139 ሚልዮን፣ ናይ ዝሞቱ ድማ ልዕሊ 3 ሚልዮን ከም ዝበጽሐ ጸብጻባት ጥዕና ይሕብሩ። ኣሜሪካ ሰራዊታ ካብ ኣፍጋኒስታን ጠቕሊላ ክትስሕብ ምዃና ድሕሪ ምግላጻ፣ ካልኦት ኣብ ኣፍጋኒስታን ሰራዊት ልኢኸን ዝርከባ ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ስጉምቲ ከም ዝወስዳ ሓቢረን። ሚኒስትራት ምክልኻልን ጉዳያት ወጻእን ናይተን ሃገራት ትማሊ 14 ሚያዝያ ብማንዛ ኣብ ዘካየድዎ ርክብ፣ ሃገራቶም ኣብ ኣፍጋኒስታን ከካይድኦ ዝጸንሓ ወተሃደራውን ጸጥታውን ወፍሪ ኣብ መወዳእታ ኣዋርሕ ናይዚ ዓመት እዚ ከብቅዕ ተረዳዲኦም። ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክሳብ ዝመጽእ ወርሒ መስከረም 2021 ጠቕሊላ ክትስሕቦ ምዃና ፕረዚደንት ጆ ባይደን ትማሊ 14 ሚያዝያ ብወግዒ ምሕባሩ ይዝከር። ፕረዚደንት ባይደን ዝነውሐ ግዜ ዝወሰደ ናይ ስግር ባሕሪ ወተሃደራዊ ወፍሪ ኣሜሪካ ዘብቅዓሉ ግዜ ከም ዝኣኸለ ብምጥቃስ፣ ኣብ ዝኽሪ መበል 20 ዓመት ናይቲ ኣብ መስከረም 2001 ዝተፈጸመ ሽበራዊ መጥቃዕቲ ከም ዝወጽእ ኣፍሊጡ። ኔቶ ኣብዚ እዋን እዚ ኣብ ኣፍጋኒስታን ኣስታት 10,000 ወተሃደራት ከም ዘለዎ፣ 2,500 ካብዚኣቶም ድማ ወተሃደራት ኣሜሪካ ምዃኖም ይግለጽ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብ ኣፍጋኒስታን ተፈጢሩ ዘሎ ጸጥታዊ ቅልውላው ምዃኑ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ኣሜሪካ ብደሴት ታይዋን እትገብሮ ዘላ ምትእትታው ብትሪ ከም እትቃወሞ ቻይና ደጊማ ኣፍሊጣ። ቻይና ነዚ ዝሓበረት ላዕለዋይ ልኡኽ ኣሜሪካ ኣብታ ደሴት ናይ ስራሕ ምብጻሕ ኣብ ዝፍጽመሉ ዘሎ እዋን እዩ። እቲ ስጉምቲ ልኡላውነት ሃገሩ ካብ ምጥሓስ ፈልዩ ከም ዘይሪኦ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ኩሉ መዳያዊ ዝምድና ክልቲኤን ሃገራት ዘሻሕክር ምዃኑ ብ14 ሚያዝያ ኣረዲኡ። ኣሜሪካ ኣቐዲማ ናብታ ደሴት ተመሳሰልቲ ልኡኻት ከም ዝሰደደት ዝፍለጥ ኮይኑ፣ ቻይና ተቓውሞኣ ከም ዝገለጸት እውን ይሕበር። ኣሜሪካ ንፖሊሲ ሓንቲ ቻይና ከተኽብር እዩ መንግስቲ ቻይና ብተደጋጋሚ ክጽውዕ ጸኒሑ ዘሎ። ኣብ መንጎ ፕሬዚደንታት ጆ ባይደንን ቪላድሚር ፑቲንን ቀጥታዊ ዘተ ክካየድ ግዜኡ ከም ዘይኣኸለ ቤት ጽሕፈት ክሬምሊን ሓቢሩ። እቲ ቤት ጽሕፈት ነዚ ዝገለጸ ፕሬዚደንት ባይደን ብ14 ሚያዝያ ናይ ዘተ እማመ ከም ዘቕረበ ድሕሪ ምግውሑ እዩ። ነቲ እማመ ከጽንዖ ምዃኑ ዝጠቐሰ ቤት ጽሕፈት ክሬምሊን ናይ ዘተ ቆጸራ ክግበር ግዜኡ ከም ዘይኮነ ሓቢሩ ኣሎ። ኣብ መንጎ መራሕቲ ኣሜሪካን ሩስያን ክካየድ ዝኽእል ቀጥታዊ ዘተ ፍልልያት ክልቲአን ሃገራት ኣብ ምጽባብ እወታዊ ተራ ክጻወት ከም ዝኽእል ተንተንቲ ፖለቲካ ይእምቱ። ኣብ ምዕራብ ኣፍሪቃዊት ሃገር ኒጀር ብ13 ሚያዝያ ኣብ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 20 ተምሃሮ ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ርእሰ ከተማ ኒያሚ ዝተኸስተ ሓደጋ ከቢድ ንዋታዊ ዕንወት ከም ዝሰዓበ ዝጠቐሱ ሰበ ስልጣን ኒጀር ጠንቁ ንምፍላጥ መርመራ ይካየድ ከም ዘሎ ኣረዲኦም። ኣብ ሃገራት ዞባ ሳሕል ንትምህርቲ ተባሂሉ ብሳዕሪ ኣብ ዝስራሕ ኣጓዱ ተደጋጋሚ ሓደጋታት ባርዕ ከም ዘጋጥም ጸብጻባት ይሕብሩ። መንግስቲ ጃፓን ብኒውክለሳዊ ጸርጊ ዝተበከለ ማያት መደበር ኒውክለሳዊ ጸዓት ፉኩሺማ ኣጻርዩ ናብ ባሕሪ ንምጽንባሩ ዘውጽኦ ውጥን ንዝምድና ምስ ቻይና ብኣሉታ ከይጸልዎ ከም ዘስግእ ተሓቢሩ። ሚኒስትሪ ንግዲ ቻይና ሎሚ 15 ሚያዝያ ኣብ ዝሃቦ ጋዜጣዊ መግለጺ፣ ሃገሩ ካብ ዓሳታትን ካልእ ካብ ባሕሪ ዝምእረር ዝተፈላለዩ ዓይነታት መግብን ሕርሻዊ ፍርያትን ብኒውክለሳዊ ጸርጊ ዝተበከለ ከይከውን መርመራ ከም እተካይደሉ፣ ተበኪሉ ምስ ዝጸንሕ ድማ ስጉምቲ ከም እትወስድ ገሊጹ። እቲ ሚኒስትሪ ብተወሳኺ፣ ጃፓን ንማያት መደበር ፉኩሺማ ናብ ባሕሪ ምስ እትጽንብሮ፣ ንንግዳዊ ዝምድና ክልቲአን ሃገራት ዳግመ ግምት ከም ዝግበረሉ እዩ ኣጠንቂቑ ዘሎ። መንግስቲ ጃፓን ኣብ 2011 ብዝተኸስተን ኣብ ልዕሊ መደበር መመንጨዊ ኒውክለሳዊ ጸዓት ፉኩሺማ ዕንወት ዘውረደን ሓደጋታት ምንቅጥቃጥ ምድርን ሱናምን ኣብቲ ትካል ንዝተዋህለለ ዝተበከለ ማያት ኣብ ውሽጢ 2 ዓመት ኣጻርዩ ናብ ባሕሪ ክጽንብሮ እዩ ውጥን ኣውጺኡ ዘሎ። እንተኾነ ግን፣ እቲ ዝውሰድ ናይ ምንጻህ ስጉምቲ እኹል ስለ ዘይኮነ፣ ጃፓን ካልእ ኣማራጺ ከተናዲ ዝጸውዓ ዘለዋ ጎረባብቲ ሃገራት ነዚ ዝዓለመ ጸቕጢ ይገብራላ ከም ዘለዋ እዩ ዝሕብር። ናይ መወዳእታ ዜና። ኣብ ደሴታዊት ሃገር ሴንት ቪንሰንት ዝርከብ እሳተ ጎመራዊ እምባ ላ ሶፍሪረ ንመዓልታት ብብርቱዕ ደሮናን ዒግታን ትክን ይነቱግ ብምህላው ኣብቲ ከባቢ ከቢድ ስግኣት ተፈጢሩ። እዚ ድሕሪ 1979 ንፈለማ እዋን ዝሓለፈ ዓርቢ 9 ሚያዝያ ዝነቶገ ኣብ ካሪቢያን ዝርከብ እሳተ ጎመራዊ እምባ ብዝፈጠሮ ስግኣት ልዕሊ 20,000 ነበርቲ ናይታ ደሴት ናብ ውሑስ ቦታ ክጉዕዙ ኣገዲድዎም ኣሎ። ጎረባብቲ ደሴታውያን ሃገራት ባርባዶስ፣ ሴንት ሉቺያን ግራናዳን እውን ብኸቢድ ብኣሉታ ተጸልየን ከም ዘለዋ ተሓቢሩ። ብሰንኪ እቲ ባህርያዊ ሓደጋ ካብን ናብን ካሪቢያን ዝካየድ ዝነበረ በረራታት ምስንኻሉ ተገሊጹ። ተወሳኺ ነትጒ ክኽሰት ተኽእሎ ከም ዘሎ ክኢላታት ምክትታል ትሕተ ምድራዊ ምንቅስቓስ ኣሜሪካ ይገልጹ ብምህላዎም ዘውርዶ ዕንወት ከይዛይድ ስግኣት ኣሎ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ስዒባ ትቐርብ ተኸታታሊት ፊልም ማይ ጨሎ መበል 72 ክፋል እያ። ብወገነይ ግን ሰላም።